ምዕራፍ 4፣ ምሕዝነት። ከም ናይ ትማሊ ሎሚ ንግሆ እውን ተንሳእና። እቲ ማይ ካብ ናይ ትማሊ ብዝገደደ ኣዝዩ በረድ ስለ ዝነበረ፣ ኢድና ይኹን ገጽና ክንሕጸብ ኣይከኣልናን። መብዛሕትና ድማ ከይተሓጸብና ቁርስና ክንበልዕ ናብ ካፈተርያ ኣምራሕና። እቲ ቁርሲ ሎሚ እውን ጥጡቕ እዩ ነይሩ፣ እንተኾነ ኣይሓረረን። ኣዝዩ ውሑድ ስለ ዝነበረ ግና ከምቲ ዝድለ ኣይጸገብናን። ኩሉ እቲ ቅድሚ ትምህርቲ ምጅማሩ ነካይዶ ጸሎትን ካልእን ዛዚምና፣ ቀዳመይቲ ክፍለ ግዜ ንኽንመሃር ኣብ ቅድሚ ክፍልና ተሰራዕና። እታ ትማሊ ዘዘራረብክዋ ጓል ናብታ ጥቓና ዝነበረት መስርዕ ክትከይድ ስለ ዝረኣኽዋ፣ ናይ ካልኣይ ደረጃ ተማሃሪት ምዃና ፈለጥኩ። እታ ናተን መምህር በርንስ ኢላ ክትጽውዓ እንከላ ስለ ዝሰማዕኩ ድማ፣ ስማ በርንስ ምዃኑ ሓዝክዎ። በርንስ እውን ነታ መምህራ ሚስ ስካትቸርድ ኢላ ክትምልሰላ እንከላ ስለ ዝሰማዕክዋ፣ ኣስማተን ሓዝክዎ። እተን መምሃራን ንኹላትና ብናይ ስድራ ቤትና ስም እየን ዝጽውዓና። ሚስ ስካትቸርድ ገጻ ዕትብ ኣቢላ፣ "በርንስ፣ ኢድኪ ንላዕሊ ሓፍ ኣብሊ፣ ተኺልኪ ድማ ደው በሊ" በለታ። ዓው ኢላ ኸኣ ናይ ታሪኽ ሕቶታት ሓተተታ። በዚ ድማ ሚስ ስካትቸርድ ናይ ታሪኽ መምህር ምዃና ፈለጥኩ። በርንስ ነቲ ሕቶታት ብምልኡ ብነብሰ ምትእምማን ምልስ ምልስ ኣበለቶ። መምህር ስካትቸርድ ከተድንቓ እናተጸበኹ ግና ሃንደበት፣ "ኣቲ ረሳሕ ቆልዓ፣ ኣእዳውኪ ከይተሓጸብኪ ቁርሲ በሊዕኪ?" ኢላ ተጻረፈታ። እታ ጓል ሕጂ እውን ኣይሰንበደትን። እቲ ማይ ኣዝዩ ዝሑል ብምንባሩ ኩላትና ኣይተሓጸብናን ኔርና። ይኹን እምበር ዕትብትን ለባምን ስለ ዝነበረት ኣይነገረትልናን። እታ መምህር በቲ መልሳ ስለ ዘይዓገበት፣ "ኪዲ በትሪ ምጽኢ" ኢላ ኣዘዘታ። ንሳ ድማ ከምቲ ዝተኣዘዘቶ ገበረት። ነቲ በትሪ ተቐቢላ ድማ ቅጥቅጥ ኣበለታ። በርንስ ግና ኣዝያ ጽንዕቲ እያ፣ ኣይበኸየትን። ኣብ ገጻ ድማ ዝኾነ ናይ ሕርቃን ምልክት ኣይነበራን። "ስዲ፣ እዚ ረሳሕ ጠባይኪ ኣይትገድፍዮን ኢኺ?" ብማለት ተንበርክኺ በለታ። ሓደ ክፍለ ግዜ ዝኸውን ተንበርኪኻ ድማ ናብ ክፍላ ኣተወት። ድሕሪ ቀትሪ ኣብ ናይ ጸወታ ግዜ ኩለንተን ተምሃሮ ክጻወታ እንከለዋ፣ ንሳ ግና ኣብ ጥቓ ሓዊ ኮፍ ኢላ ነታ ናይ ትማሊ መጽሓፍ ተንብባ ነበረት። ኣነ ድማ ከምታ ናይ ትማሊ ዝገበርክዋ ናብኣ ቅርብ ኢለ፣ "ስመይ ጄን ኤር እበሃል። ስምኪኸ መን እዩ?" በልክዋ። ምቕልል ኢላ፣ "ሄለን በርንስ እበሃል" በለትኒ። በቲ ዝተዓዘብክዎ ንሳ ምስቲ ቤት ትምህርቲ ሓርፋፍ ዝምድና እዩ ዘለዋ ዝብል ግምት ኣሕደርኩ። ካብዚ ተበጊሰ ድማ፣ "እዚ ቤት ትምህርቲ ክትገድፍዮ ትሓስቢ ዲኺ?" በልክዋ። ሕቶይ ገሪምዋ ድሕሪ ምጥማት፣ "ኖ፣ ንምንታይ ይገድፎ? ናብዚ እኮ ክመሃር እየ መጽየ። ክሳብ ዝከኣለኒ ድማ ክመሃር እየ።" "እወ፣ ከም ዝተዓዘብክዎ ግን መምህር ስካትቸርድ ኣዝያ ትጸልኣኪ። ከምኡ ኮይኑ ተሰሚዑኒ" ብምባል ነቲ ዝተሰምዓኒ ደርጓሕኩላ። "ኖ፣ ንዓይ በይነይ ፈልያ ኣይትጸልኣንን እያ። ንሳ ንኹላትና ኣዝያ ስለ እትከታተለና እያ ነቲ ዝፈጸምክዎ ጌጋ ኣስተብሂላትሉ። ኣነ እንተዝኸውን ነይረ ምስ በኸኹ፣ ኣዝየ ድማ ምጸላእኽዋ። እንተኽኢለ እውን ነቲ በትሪ ኣሕዲገ ኣብ ገጻ ምደርበኽዎ" በልክዋ። ሄለን ግና ርግእ ኢላ ድሕሪ ምጥማት፣ "ከምኡ እሞ ኣይግበርን እዩ። ድሓር ከኣ ኣቶ ብሮኮልሃርትስ እንተ ደኣ ሰሚዑ ካብዚ ቤት ትምህርቲ ከባርረኪ እዩ። ኣዝማድኪ ድማ ኣዝዮም ክጉህዩ እዮም። መጽሓፍ ቅዱስ ከም ዝምህረና ነቶም ዝጸልኡኹም እውን ኣፍቅርዎም እዩ ዝብል። ስለዚ ነቶም ኣብ ህይወትና ዘጋጥሙና ከበድቲ ነገራት ምግጣም እምበር ኢድካ ምሃብ ኣየድልን እዩ። ባእስን ጎነጽን ናይ ስዕረት ምልክት እዩ። ብሓሳብ ክስዕር ዘይከኣለ ሰብ ድማ ኣብ ጎነጽን ባእስን እዩ ዝኣቱ። ጸገማት ክፋል ህይወትና ስለ ዝኾነ ክንምክቶ እዩ ዘለና።" እዚ ምስ በለትኒ ብብስለታ ኣዝየ ተገረምኩ። ዘረባኣን ዕላላን ድማ ኣዝዩ መቀረንን ካብኣ ብዙሕ ከም ዝመሃር ተሰወጠንን። ከዕልል ስለ ዝደለኹ ድማ፣ "እሞ ሄለን ጌጋታት ኣለኒ ዲኺ ትብሊ ዘለኺ? ኣነ ክሳብ ሕጂ ከም ዝተዓዘብኩኺ ጌጋ ዝበሃል ኣይረኣኹልክን። እምበሺ ንስኺ ኣብዚ ብስልቲ ተማሃሪት ኢኺ። እንታይ እዩ እቲ ተጋግየ ትብልዮ ዘለኺ?" ሓተትክዋ። "ጄን፣ ጋሻ ስለ ዝኾንኪ ሕጊ እዚ ቤት ትምህርቲ ኣይትፈልጥዮን ኢኺ። መጀመርታ ንግሆ ስለ ዘይተሓጸብኩ ጽሬት ኣይሓለኹን። ካልኣይ ድማ እዛ መጽሓፍ ስለ ዝመሰጠትኒ ስርዓት ቤት ትምህርቲ ብምጥሓስ ኣብ ናይ ቤት ትምህርቲ ናይ ጽሬት መደብ መጽሓፍ ከንብብ ኣይተሳተፍኩን። በዘን ክልተ ጌጋታተይ ድማ እያ መምህር ስካትቸርድ ዝቐጽዓትኒ" ኢላ ዘረባኣ ወደአት። ሓደ ካብቲ ዝተዓዘብክዋ በርንስ ሓሶት ዘይትፈቱ ምዃና እዩ። ኩሉ ብዛዕባ እቲ ቤት ትምህርትን መምሃራንን ክፈልጥ ስለ ዝደለኹ፣ "መምህር ቴምፕል ጠባያ ከመይ እዩ?" ኢለ ሓተትክዋ። "መምህር ቴምፕል ጽቡቕ ጠባይ ዘለዋ ደስ እተብል መምህር እያ። ንሳ ቀስ ኣቢላ እያ ጌጋታትካ ትእርመካ። ጽቡቕ እንተ ደኣ ሰሪሕካ ድማ ተድንቐካ። እዚ ኹሉ ምትብባዕ እናገበረትለይ ግና ኣብ ክፍሊ ንዝወሃብ ትምህርቲ ኣየተኩረሉን እየ። በንጻሩ ብዛዕባ ካልእ ክሓስብ ትምህርቲ የምልጠኒ። ሕቶ ምስ ዝሕተት ድማ ብግቡእ ኣይምልስን። በለትኒ። ሎሚ ከም ዝተዓዘብኩኺ ግን ንኹሉ ነቲ ናይ ታሪኽ ሕቶታት ብግቡእ ኢኺ መሊስክዮ። እወ፣ ሎሚ ተገዲሰ ስለ ዝተኸታተልክዋ እየ ንኹሉ ቅኑዕ መሊሰዮ። ኢላ ብዛዕባኣ ምስ ወደአት፣ ጄን ምስ መምህር ቴምፕል ጽቡቕ ትመሃሪ ዘለኺ ኮይኑ ዶ ስምዓኪ? ንስኺ እውን ነቲ ናታ ትምህርቲ ዝፈተኽዮ ትመስሊ። ንሳ እውን ብኣኺ ትግደስ ዘላ ኮይኑ ይስምዓኒ። በለትኒ። እወ፣ ሓቅኺ፣ ንዘፍቅሩኻ ከተፍቅር፣ ነቶም ዝጸልኡኻ ድማ ክትጸልእ ባህርያዊ እዩ። ንሳ ብጽቡቕ ስለ ተቐበለትኒ፣ ኣነ እውን ጽቡቕ ግብረ መልሲ እየ ዝህባ፣ በልክዋ። በርንስ ግን ብመልሰይ ስለ ዘይዓገበት፣ ርእሳ ብኣሉታ ብምንቕናቕ፣ ጄን፣ መጽሓፍ ቅዱስ ከተንብቢ ኣለኪ። ክርስቶስ ብዛዕባ እቶም ኣብ መስቀል ዝሰቐልዎን ዝቐጥቀጥዎን እንታይ ድዩ ኢሉ? ኣቦ ዝገብርዎ ኣይፈልጡን እዮም እሞ ኣይትሓዘሎምን ድዩ ኢልዎም? ስለዚ ንዘፍቅሩኻ ጥራይ ዘይኮነ ከተፍቅሮም ዘለካስ፣ ንጸላእትኻ እውን ከተፍቅሮም ከም ዘለካ እዩ ምሂሩና። ኣስፍሕ ኣቢላ መዓደትኒ። ከምዚ ኢላ ክትምዕደኒ እንከላ ህይወት ጌትስኬድ ዘኪረ። እሞ ኣነ ሕጂ ንወይዘሮ ሪድን ጆን ወዳን ከፍቅር ኣለኒ ማለት ድዩ? ኢለ ሕንቕንቕ በልኩ። ሄለን ኩነታተይ ኣሰንቢድዋ ብዛዕባ ጌትስሄድ ንኽገልጸላ ሓተተትኒ። ብጽሞና ድማ ነቲ ዝገልጸላ ዝነበርኩ ህይወት ናይ ጌትስሄድ ዘሕለፍክዎ መከራ ሰምዐትኒ። ምስ ወዳእኩ ዓይነይ ድርዝድርዝ ኣቢለ እንታይ መልሲ ክትበኒ እያ ኢለ ጥምት ኣበልክዋ። በርንስ ክትሓስብ ስቕ በለት። ኣነ ግና ዘረባይ ብምቕጻል፣ ሕራይ በዚ ዝነገርኩኺ ዛንታ ወይዘሮ ሪድ ርግምቲ ዶ ኣይኮነትን? ነዚኣ ከመይ ኣቢለ ሕድገት ይገብረላ? እወ፣ ኣብ ልዕሌኺ በደል ፈጺመ እያ። ንስኺ እውን ጌጋታት ነይሮምኺ ይኾኑ። ነቲ ጌጋታትኪ ድማ ንሳ ኣይትቕበሎን ነይራ ትኸውን። ማለት፣ ከምዚ ናተይ ናይ መምህር ስካትቸርድ ዘይትቕበሎ ማለት እዩ። ደሓር ከኣ ርኢኺ፣ ሕጂ ከም ዛንታ ከተዕልሊ እንከለኺ ገለ ነገር ኣይፈጠረልክን? ብፍላይ ነቲ ዝሓለፈ ህይወት ክትርስዕዮ ምስ ጀመርኪ፣ ፍስሃ ክፈጥረልኪ እዩ። መሪር ሓሊፍካ ራህዋ ምስ ረኸብካ እዩ መቐረት ህይወት ዝርድኣካ። ኩሉ ግዜ ጽቡቕ ትነብር እንተ ደኣ ኾይንካ፣ ፍልልይ ናብራ ዓለም ኣይርድኣካን እዩ። ኣብ ግዜ ጸገም ንቐለልቲ ነገራት እውን ክትፈትሖም ኣይትኽእልን ኢኻ። ስለዚ ኣብዛ ዓለም ንሓጺር ግዜ ኢና ንነብር። ንዕድሜና ምሉእ ድማ ሰብ ጸሊእና ክንነብር ኣይንኽእልን ኢና። ኩላትና ደቂ ሰብ ጌጋ መናብርትና እዩ። ከም ክርስትያን ክትፈልጥዮ ዘለኪ፣ ኣብዛ ምድሪ ጌጋ ዘይፈጸመ እንተሎ ክርስቶስ ጥራይ እዩ። ኩሉ ወዲ ሰብ ካብ ኣዳም ጀሚሩ ካብ ጌጋ ዓዲ ውዒሉ ኣይፈልጥን እዩ። ስለዚ ጌጋታት ደቂ ሰብ ዕሽሽ ብምባል ኢኻ ሰላም ዘለዎ ህይወት ክትነብር እትኽእል። ምስ ሞትና ድማ ኣብ ዓለም እቲ ጽቡቕ ግብርና ጥራይ እዩ ምስ ስምና ዝተርፍ። ነዛ ንዓይ ይጥዓመኒ ብዝብል ዝተጎብአት ዓለም ዘይፍትሓዊት ምዃና ክትፈልጢ ኣለኪ። ኣነ ይኹን ንስኺ ብሰንኪ ድኽነትና ኢና እኮ ኣብዚ ዘለና። ክንደይ ከማና ቆልዑ ምስ ስድራ ቤቶም ሓንቂቖም ዝዓብዩ ኣለዉ። ከምኡ ድማ በንጻሩ ነዚ ንሕና ረኺብናዮ ዘለና ዕድል ዘይረኸቡ ቆልዑ ከም ዘለዉ እውን ፍለጢ። በዚ ምኽንያት እዚ ኣነ ሓንቲ መዓልቲ እውን ትኹን ሕነ ክፈዲ ኢለ ሓሲበ ኣይፈልጥን። ንዝኾነ ጸገም ከም ክሓልፎ ዘለኒ ክፋል ህይወት ስለ ዝሓስቦ ንቕድሚት ጥራይ እየ ዝሓስብ። ብትዕግስቲ ድማ ሓልፎ። በገላልጻ ዳግማይ ኣዝየ ተመሰጥኩ። ኣብ ህይወተይ ብዙሕ ክትጠቕመኒ ከም እትኽእል ስለ ዝተገንዘብኩ ድማ ከም መሓዛ ክሕዛ ከም ዘለኒ ተሰወጠኒ። ንግዚኡ ክልቴና በብናትና ክንሓስብ ዝን በልና። ድሓር ግና ሓንቲ ካብተን ዓበይቲ ኣዋልድ መጺኣ፣ ሄለን፣ ስምዒ እስከ ምሳና ብምዃን ጽሬት መደቀሲ ኣብ ምጽራይ ኣይትሕግዝናን ዲኺ? ሕጂ ኬድኪ ከምኡ እንተ ደኣ ዘይጌርኪ ንመምህር ስካትቸርድ ክነግረልኪ እየ፣ በለታ። ሄለን ምሳይ ዕላል ብምሓዝ ጌጋኣ ተረዲእዋ ኣዕሚቓ ድሕሪ ምስትንፋስ ትእዛዝ ንምኽባር ተንሲኣ ከደት። ምዕራፍ 5፣ ዑደት ኣቶ ብሮክልሃርስት። ሕግታት ቤት ትምህርቲ ሎድ ኣዝዩ ከቢዱኒ። ካብ ኩሉ ድማ እቲ ቅድሚ ክፍሊ ምእታውና ንሓደ ሰዓት ዝኣክል ኣብቲ ደገ ምስቲ ሓያል ቀዝሒ ንጸንሖ ዝነበርና ኣዝዩ መረረኒ። ምስቲ ቁሪ ዝኸይድ ንለብሶ ጫማ ይኹን ጓንቲ ስለ ዘይነበረና፣ ኣእዳውናን ኣእጋርናን ቅንጥብ ክብላ ዝደለያ ኮይኑ እዩ ዝስምዓና ዝነበረ። እተን ቅድመይ ዝጸንሓ ተማሃሮ ለሚደንኦ ስለ ዝኾና ይመስለኒ፣ ወላ ሓንቲ ናይ ጽልኣት ስምዒት ይዕዘበለን ኣይነበርኩን። ኣነ ግን ምስቲ ሓዳስ ምዃነይን ቀልጢፈ ክለምዶ ስለ ዘይከኣልኩን ክበኪ ክሳዕ ዝደልየ ስምዒተይ ዘንጸባርቕ ዝነበርኩ። እቲ ቤት ትምህርቲ ዓቕሚ ስለ ዘይነበሮ ድዩ ዋላ ካልእ ምኽንያት፣ እቲ ዝገብረልና ዝነበረ ክንክን ከምቲ ዝድለ ኣይነበረን። ምስቲ ኩላትና ንኣሽቱ ምዃንና እኹል መግቢ እኳ ክንወስድ ዝግብኣና እንተነበረ፣ በንጻሩ ኣዝዩ ውሑድ መግቢ ስለ ዝወሃበና ኣይንጸግብን ነበርና። ምስቲ ቁሪ ዝኸይድ እኹል ትሕዝቶ ዘለዎ መግቢ ይወሃበና ኣይነበረን። ሓደ ሓደ ግዜ እውን እተን ዓበይቲ ይዕምጻና ነይረን እየን። ኣብቲ ቤት ትምህርቲ ንሰለስተ ሰሙን ዝኣክል ምስ ጸናሕኩ፣ ድሕሪ ቀትሪ ሓደ ጋሻ ዑደት ክገብር ምዃኑ ብመምሃራንና ተሓበረና። ኩላትና ተምሃሮን መምሃራንን ድማ ብስነ ስርዓት ኣብቲ ኣዳራሽ ተቐበልናዮ። እቲ ጋሻ ኣብቲ ዝተዳለወሉ መንበር ኮፍ ክብል እንከሎ፣ ኣብ ጎኒ እቲ ጋሻ ድማ ዳይሬክተር ቤት ትምህርቲ መምህር ቴምፕል ኮፍ ኢላ ትረአ ነበረት። እቲ ሰብኣይ በቲ ተኸዲንዎ ዝነበረ ጸሊም ክዳን፣ እቲ ቅድሚ ናብዚ ቤት ትምህርቲ ምእታወይ ናብ ጌትስሄድ መጺኡ ምስ ሰበይቲ ኮይ ዝተዘራረበ ምዃኑ ዘከርክዎ። ወይዘሮ ሪድ ብዛዕባይ ብዙሕ ሕማቕ ነጊራቶ ስለ ዝነበረት፣ ከየለልየኒ ሰጊኤ ኣዝየ ተሸቑረርኩ። በቲ ንሳ ዝነገረቶ ንዓይ ብሕማቕ ጠባይ ስለ ዝፈለጠኒ፣ ከምኡውን ንወይዘሮ ሪድ ንመምሃራነይ ክነግረንን ክከታተላንን ከም ዘለወን ክሕብረን ምዃኑ ቃል ስለ ዝኣተወላ እዩ። ኩለን ተምሃሮን መምሃራነይን ክጸልኣን እየን ብምባል ድማ ብፍርሒ ተዋሓጥኩ። ከም መእተዊ ዘረባን መላለይን ንመምህር ቴምፕል ቀስ ኢሉ፣ ነቲ ሓላፊት ሎጂስቲክ ንገርያ፣ እቲ መጽሓፍቲ ትቑጸሮ። ንኽልተ ተምሃሮ ኸኣ ሓንቲ መጽሓፍ ጥራይ ትሃበን፣ ምኽንያቱ ቀልጢፉ ይቕደድን ይኣርግን ኣሎ፣ በላ። ካልእ ጥራውዝተን ይኹን መጽሓፍትን ጽቡቕ ገይረን ከም ዝጠረዝኦ ኣረጋግጻ። ናይ ገሊኤን ብዙሕ ቀዳድ መዳድ ይርእየሉ ኣለኹ፣ ኢሉ ክዛረባ እንከሎ ሰማዕክዎ። ኣነ ነዚ ዘረባ ክሰምዖ ዝኸኣልኩ፣ ነተን ብዕድመ ንኣሽቱ ዝኾና ተምሃሮ ኣብ ቅድሚት ኮፍ ክንብል ስለ ዝተገብረ እዩ። መምህር ቴምፕል ድማ፣ "ሕራይ እሺ፣ ክንከታተለን ኢና" ብምባል መለሰትሉ። ዘረብኡ ብምቕጻል፣ "ካልእ ንዓይ ዝገረመኒ፣ ንምንታይ ብቐዳማይ ምሳሕ ባኒ ብብሮ ክኸውን ኣዚዝኪ? ኣብ ሕጊ ቤት ትምህርትና ከምኡ ዝብል ኣሎ ድዩ? ሕጂ ናይዚ ሓላፍነት መን እዩ ዝስከም?" ኢሉ ዓይኑ ኣፍጢጡ ሓተታ። "ክቡር ጎይታይ፣ ኣነ ባዕለይ ሓላፍነት ክወስድ እየ። ምኽንያቱ እቲ ዝነበረ ቁርሲ ኣዝዩ ዝሓረረ ጥጥቖ ስለ ዝነበረ ክበልዖ ኣይከኣላን። ኣዝየን ስለ ዝጠመያ ድማ ክመሃራ ኣይከኣላን። በዚ ምኽንያት እዚ እየ ድማ ከምኡ ገይረ" በለቶም። "ስምዒ፣ ኣነ ኩሉ ተጻዊረን ሓያላት ክኾና እየ ዝደሊ ዘለኹ። ናብዚ ድማ ብኸምኡ ተማሂረን ክዓብያ እምበር ከጋይጻ ኣይኮናን መጺኤን። ነዚ መነባብሮ ናይዚ ቤት ትምህርቲ እዚ ክብድህኦ ከም ዘለወን ክትሕብርየን ኣለኪ። ደሓር ድማ ሰብ ብመግቢ ጥራይ ኣይኮነን ዝነብር። ባኒ ብብሮ ክትምግብየን እንከለኺ ልክዕ ከብደን ጽቡቕ ተዕንግልየን ትህልዊ፣ መንፈሰን ግን ኣይትምግብየን ኢኺ ዘለኺ።" መምህር ቴምፕል ዋላ ሓንቲ ከይመለሰትሉ ስቕ በለት። ባህ ከም ዘይበላን ከም ዝጓየትን ግና ካብ ገጻ ይንበብ ነበረ። ኣቶ ብሮክልሃርትስ ተሃንዲዱ ዘረብኡ ቀጸለ። "እስከ ረእየን። እተን ኣብቲ ድሕሪት ዘለዋ ኣዋልድ፣ መን እያ ስማታ ጸጉራ ተዓዃሊሉ ዝሪኣ ዘለኹ? ጸጉራ ከምኡ ክተዓዃለል ግቡእ ድዩ?" ኣከታቲሉ ሓተታ። "ንሳ ጂልያን ስቨርን እያ ትበሃል። ጸጉራ ብተፈጥሮ ዕኹላል እዩ" ኢላ መለሰትሉ። "ይኹን፣ ንሕና ብስነ ስርዓት ቤት ትምህርቲ ክኸዳ እምበር ንተፈጥሮ ተማእዚዘን ኣይኮናን ክኸዳ ዘለወን ኢና ንብል። ስለዚ ካብ ሕጂ ንደሓር ጸጉረን ሓጺር ኮይኑ ክቑረጽ ክኽእል ኣለዎ። ካብ ድሕሪ ሕጂ ዋላ ሓንቲ ነዊሕ ጸጉራ ተምሃሪት ክርኢ ኣይደልን እየ። ጽባሕ ቀምቃማይ ክሰደልኪ እየ፣ ጸጉረን ተሕጽርዮ" ኢሉ ዘረብኡ ከይወድአ፣ በተን ድሒረን ዝኣተዋ ዝነበራ ሰለስተ ካልኦት ኣጋይሽ ንግዚኡ እቲ ኣዳራሽ ጸጥ በለ። እተን ኣጋይሽ ነቲ ብዛዕባ ጸጉሪ ዝነበረ ዘረባ ኣይሰምዐኦን። ተኸዲነንኦ ዝነበራ ክዳን ኣዝዩ ምዕሩግ ኮይኑ፣ ጸጉረን ድማ ኣዝዩ ነዊሕ እዩ ነይሩ። ብፍላይ ናይታ ካብ ኩለን ዝነኣሰት ወይዘሪት ጸጉራ ልክዕ ከም ናይ ጁልያ ዝተዓዃለለ እዩ። ደሓር ካብቲ ዘረበአን ከም ዝተዓዘብክዎ፣ እተን ኣጋይሽ ሰበይቱን ደቁን ምዃነን ካብቲ ምስ መምህር ቴምፕል ዘዕልልኦ ዝነበራ ዕላል ፈለጥኩ። ኣቶ ብሮክልሃርትስ ከይዝክረኒ ብዙሕ ተሻቐልኩ። ከየለለየኒ ድማ መጽሓፍ ዘንብብ ዘለኹ ከምስል ገጸይ ብመጽሓፍ ሸፈንኩ። ደሓር ግና ሕማቕ ኣጋጣሚ ኮይኑ ኢደይ ስለ ዝረብረበ፣ እታ መጽሓፍ ካብ ኢደይ ስለ ዝወደቐት ኣቓልቦይ ገበረ። ቀስ ኢሉ ድማ፣ "እዚ ሕጂ ሸለልትነት ኣይኮነን? እዚኣ እታ ሓዳስ ቆልዓ እንድያ ሓቀይ?" በላ። "እወ ንሳ እያ" ምስ በለቶ፣ ልበይ ነጢራ ክሳብ እትወጽእ ዱግዱግ በለት። "ጽቡቕ፣ ብዛዕባ እዛ ቆልዓ እዚኣ ንኹሉ ማሕበረሰብ እዚ ቤት ትምህርቲ ዝነግሮ ስለ ዘለኒ፣ ንዕ ናብዚ ንቕድሚት" በለኒ። ብፍርሒ ዝኣክል ምንቕ ምባል ሰኣንኩ። ደሓር ግና መምህር ቴምፕል ናባይ ቅርብ ኢላ፣ "ኣጆኺ፣ እቲ መጽሓፍ እንተኾነ ሃንደበት ስለ ዝወደቐኪ ብዙሕ ኣይትፍርሒ" ብምባል ምዕጉርተይ ሰኣመትኒ። ኣነ ግና ጉደይ ደሓር እዩ ኢለ ኣዝየ ተሻቐልኩ። እቲ ዘይወዓልኩዎን ብዛዕባይ ዝሰምዖን ምስ ነገረን ኩለን ክጸልኣን እየን ኢለ ድማ ኣዝየ ተጨነቕኩ። በቲ ካብ መምህር ቴምፕል ዝረኸብኩዎ ምትብባዕ ግና ተደፋፊኤ ናብኡ ቀረብኩ። ኩለን ምእንቲ ጽቡቕ ገይረን ክሪኣኒ ብምባል፣ "ኣብ ሰድያ ደው ኣብልያ" ስለ ዝበላ፣ ሓንቲ ካብተን መምሃራን ክድይብ ሓጊዛተን ደየብኩ። ኣቶ ብሮክልሃርትስ ዘረብኡ ከምዚ ኢሉ ጀመረ። እዚኣ ከምዚ ትሪኣ ዘለኽን ሕያወይቲ እያ ትመስል። እንተኾነ ሓንቲ ስዲ ምዃና ክነግረክን እደሊ። ጠባያ ክሳብ ዘየመሓየሸት ድማ ዋላ ሓንቲ ተምሃሪት ከይትመሓዝዋ። ኩላትክን መምሃራን ድማ ክሳብ ጠባያ ትዕረ ተኸታተልኣን ቅጽዓኣን ኢሉ ተዛረበን። እተን ኣብ ጎኑ ዝነበራ ደቁ ግና ኩነታተይ ገሪምወን፣ እውይ ከተሕዝን ክብላ ሰማዕክወን። እታ ሓንቲ እሞ ብምሒር ሓዘን ንብዓታ ክትደራርዝ ተዓዘብኳ። ንሱ ዘረብኡ ብምቕጻል፣ እዚ ባህርያት እዚ ካብተን ድሕሪ ሞት ወለዳ ሓላፍነት ወሲደን ብስነ ስርዓት የዕብያ ዝነበራ ወይዘሮ ሪድ ናይ ጌትስሄድ እየ ሰሚዐዮ። እተን ወይዘሮ ብዙሕ ምዒደንኣ። ይኹን እምበር ጠባያ ክተመሓይሽ ስለ ዘይከኣለት ንደቀን ከይተበላሽወለን ብምስጋእ እየን ናብዚ ሰዲደንኣ ዘለዋ። ስለዚ ነዘን ኣብዚ ዘለዋ እውን ከይትልክመልና፣ ደጊመ ዘተሓሳስበክን ኩላትክን መምሃራን ጽቡቕ ጌርክን ተኸታተልኣ በለን። ብድሕሪ እዚ ንሓደ ሰዓት ደው ክብልን ዝኾነት ተምሃሪት ድማ ከይትቐርበንን ትእዛዝ ድሕሪ ምሃብ ምስ ስድርኡ ተተሓሒዙ ወጸ። ከም ሕማቕ ኣብነት ተቖጺረ ድማ ኣብ ቅድሚ ተምሃሮ ደው ብምባል ክቕጻዕ ተፈረድኩ። በቲ ዘይወዓልክዎ ነዚ ምፍራደይ ነብሰይ ብሕርቃን ምቁጽጻር ሰኣንኩ። ሄለን ብጥቓይ ብምሕላፍ ብኢዳ ገይራ ሰላም ስለ ዝበለትንን በቲ ቅድም ኢላ ዝሃበትኒ ምኽሪ ተጸናኒዐ እምበር ጽርውርው ኢሉኒ ምወደቕኩ ነይረ። ሰዓት 5 ድሕሪ ቀትሪ ኮይኑ ኩለን ተምሃሮ ምስ ተፈደሳ ካብቲ ሰድያ ወሪደ ኮፍ ብምባል ኣምሪረ በኸኹ። እቲ ዝነበረኒ ኣበርቲዕካ ናይ ምምሃርን ምጽናዕን ከምኡ ድማ መሓዙት ናይ ምጥራይ ተስፋ ክበንን ተራእየኒ። ድሕሪ ደጊም ትቐርበኒ ተምሃሪት ኣይክትህሉን እያ ድማ በልኩ። ህይወተይ ከመይ ክትከውን እያ ኢለ ብምሕሳብ ድማ ብዙሕ ኣስተንተንኩ። ኣብ ጌትስሄድ እንከለኹ መከራ፣ ናብዚ እንተመጻእኩ ድማ መከራ ኢለ ጭንቕ በልኩ። ኩሉ ነገር ጽብብ ስለ ዝበለኒ ድማ ካብዚስ ሞት ይሕሸኒ ኢለ ኣምሪረ እናበኸኹ ከለኹ፣ ሄለን ብሽኮትን ጸባን ሒዛ ብምምጻእ ምሳይ ሓቢራ ኮፍ ድሕሪ ምባል ንብዓተይ ደራሪዛ ሞራል ሃበትኒ። እዚ ክትገብር እንከላ ሓለቓ መምህራን ካብ ማዕዶ ትዕዘበና ስለ ዝነበረት ናባና ብምምጻእ፣ "ክልቴኽን ናብ ቤት ጽሕፈተይ ምጻ" ኢላ መሪሓትና ቀቅድሜና ከደት። መምህር ቴምፕል ኮፍ ምስ በለት፣ ናብቲ ኣብ መንጽራ ዝነበረ ምቹእ ሶፋ ኮፍ ክንብል ስለ ዝሓበረትና ኮፍ በልና። መምህር ክትሓስብ ድንን ኢላ ድሕሪ ምጽናሕ፣ "ጄን" ኢላ ብምጽዋዕ፣ "እቲ ሓቂ ሕጂ ንገርኒ። እቲ ብኣቶ ብሮክልሃርት ዝተነግረና ሓቅነቱ ከረጋግጽ ስለ ዝደለኹ፣ ኩሉ ብዘይሕብእብእ ንገርኒ። ኣጆኺ" ኢላ ዘይተጸበኽዎ ኣተባብዓትኒ። ከምዚ ስለ ዝበለትኒ ኣዝየ ተሓጎስኩ። ኩሉ ታሪኸይን ዘሕለፍክዎ መከራን ብምዝርዛር፣ ብዛዕባ ኣብታ ቀይሕ ዝማዕጾኣ ክፍሊ ዝሓደርክዎ ለይቲ ከይተረፈ ዘርዚረ ነገርክዋ። "ብዛዕባ ዝነገርኩኺ ከተረጋግጺ እንተ ደኣ ደሊኺ፣ ንዶክተር ሎይድ ዝበሃል ሓኪም ናይቲ ስድራ ክትሓቲ ትኽእሊ ኢኺ" በልክዋ። ጽቡቕ ጌራ ድማ ሰምዓትኒ። "ንዶክተር ሎይድ ስለ ዝፈልጦ ባዕለይ መልእኽቲ ሰዲደ ከጣልል እየ። ነዚ ነግረኪ ኩሉ ብእወታ እንተ ደኣ ኣረጋጊጹለይ፣ ልክዕ ከምታ ደው ኢልኪ ብዛዕባኺ ዝተነግረና፣ ደው ኣቢለ ድማ ከምኡ ዓይነት ቆልዓ ከም ዘይኮንክን እቲ ዝተሓበረና ኩሉ ጌጋ ምንባሩን ክገልጸለን እየ" በለትኒ። ነዚ ምስ በለትኒ፣ እቲ ዝነበረኒ ስክፍታ ተቐንጢጡ ክኸይድ ተሰምዓኒ። ኣበርቲዕካ ናይ ምምሃር ተስፋን ሕልናን ሰማይ ዓሪጉ። መምህር ቴምፕል ነቲ ምሳይ ዝነበራ ዝርርብ ምስ ወደአት፣ ገጻ ናብ ሄለን ምልስ ኣቢላ፣ "በርንስ፣ ሎሚ ለይቲ ከመይ ሓዲርኪ? ሰዓልኪ ገዲፋትኪ ዶ?" ኢላ ሓተተታ። ሄለን ድማ፣ "ቁሩብ እኳ እንተሓሸኒ፣ ጽቡቕ ገይሩ ግን ኣይገደፈንን" በለታ። "እቲ ቃንዛ ናይ ኣፍ ልብኺ ገዲፉኪ ዶ?" "እወ፣ እቲ ቃንዛ ናይ ኣፍ ልብስ ሕጂ ይሓይሽ።" መምህር ቴምፕል ንሄለን ትኩር ኢላ ድሕሪ ምዕዛብ፣ ንኽልቴና ውዑይ ጸባን ሃምበርገርን ሃበትና። እቲ ዝሃበትና መግቢ ምስቲ ሙቐትን ምቾትን ናይቲ ገዛ ልክዕ ኣብ ገነት ከም ዝኣተኹ ኮይኑ ተሰምዓኒ። እቲ ዝሃበትና መግቢ ድሕሪ ምውዳእ ኣመስጊንናያ። ካብኡ ወጺና ተኺልና ናብ መደቀሲና ኬድና። ኣብቲ መደቀሲ ክፍልና ምስ ኣቶና፣ መምህር ስካት ቸርች ኩሉ መደቀሲናን ከብሕናን ጽሬቱ ክትፍትሾ ጸንሓትና። ናይ ሄለን ከብሕን መደቀሲ ዓራትን ፈቲሻ ወዲኣ ስለ ዝጸንሓትና ድማ፣ ገጻ ናብ ሄለን ምልስ ኣቢላ፣ "በርንስ" ኢላ ድሕሪ ምጽዋዕ፣ "ናትኪ ናውቲ ኩሉ ረሳሕ እዩ ዘሎ። ስለዚ ጽባሕ ምሉእ መዓልቲ ረሳሕ ዝብል ምልክታ ኣብ ግንባርኪ ተለጢፉ ክውዕል እዩ" በለታ። ከምቲ ዝበለታ ድማ ንጽባሒቱ ምሉእ መዓልቲ እቲ ረሳሕ ዝብል ምልክታ ኣብ ግንባራ ተለጢፉ ወዓለ። ምሸት ኮይኑ ምስ ተፈደስና ግና ካብ ግንባራ ኣሊና ደርበናዮ። ዶክተር ሎይድ እቲ ኣነ ንመምህር ቴምፕል ዝበልክዋ ሓቂ ምዃኑ ዝገልጽ መልእኽቲ ሰደደላ። መምህር ቴምፕል ድማ በቲ ዝኣተወትለይ ቃል መሰረት ንኹላተን ተምሃሮን መምሃራንን ብምእካብ፣ እቲ ብቐዳማይ ብዛዕባ ጄን ብኣቶ ብሮክልሃርትስ ዝተነግረና ጌጋ ሓበሬታ ምንባሩ፣ ጄን ድማ ከምኡ ዓይነት ቆልዓ ከም ዘይኮነት፣ ዶክተር ሎይድ ሓኪም ናይቲ ስድራ መልእኽቲ ሰዲዱለይ። ስለዚ ጄን ሓቀኛን ምእዝዝትን ቆልዓ ምዃና ክሕብረኩም እፈቱ፣ በለት። ኣነ ኣዝየ ተሓጒሰ። ነታ ኣብ ጥቓይ ዝነበረት ሄለን ክስዕማ እንከለኹ፣ እተን ካልኦት ተምሃሮ ድማ ተሓጒሰን ኣጣቕዓለይ። በቃ ድሕሪ ሕጂ ብዛዕባ ትምህርተይ ጥራይ ክገብር ከም ዘለኒ ንነብሰይ ኣእመንክዋ። እተን ብሕማቕ ጠባይ ፈሊጠናኒ ዝነበራ ኣዋልድ እውን ክቐርባኒ ጀመራ። ብዙሓት መሓዙት ድማ ከጥሪ ከኣልኩ። ናብ ቤት ጽሕፈት ብምኻድ ንመምህር ቴምፕል ብዛዕባ እቲ ዝገበረትለይ ብጣዕሚ ኣመስገንክዋ።